ሰላማት፣ እንታይ ኢና ንሰምዕ ኣለና? ተረዋኢ። ረሳሕ ሸርሙጣ፣ ሸርሙጣ፣ ረሳሕ። ሓዋ መይትዋ ሰብ ዘይመፀት ረሳሕ። ሓውኩም መይትኩ እኳ ኢኺ ስዕኒ ኮንሰርት ሰሪሕኺ ኣንቲ ድቓላ፣ ባዕልኺ ቀቲልክዮ ከኣ። እስከ ብኸይኸ? ብኸ ደኣ። እንታይ ዘኪርኪ ሕጂ ከቢዕኺ? ኢለካ እንድያ ኣንተ ተዋሳኣይ ምምሳልሲ፣ ተዋሳኣይሲ። እታ ዲያና ሓጉላጽ ከኣሲ ከፊእካ ስምዒ ግኒ፣ ደይስኽስ ከፊእኪ ዘሎ መዓስ ትርኢ ኣለኺ? ጉርማጽ ተካል ትርኢታ። ይኣይ ብሰንካ ገለ ከምኡ ዝኾነ እኳ ይትመጽ ዓስብኪ ጥራጥኪ ስሕቕኪ። ከምኡ እውን እዚኦም ብቻ ኣይኮኑን። She like the way that I move. She like the way that I rock. ኢደ ኢደ ትረድ እንዳበል። ካብ መልክዓ ኣመላ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለሆም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ተስፋይ ኣብ ኣምላኽ እዩ። ኣብቲ ልዑል ኣምላኽ፣ እቲ ዘይጠልም ኣምላኽ እዩ። ብዘይ ፍቓድ እግዚኣብሔርሲ ወላ ሓደ ዝገብሮ ነገር የብለይን። ንሱ ከፍቅደለይ ኣለዎ። ሎማዓንቲ ሂብኒ ኣሎ፣ ተመስገንካ ኣምላኽ ይብሎ። ብዛዕባ ጽባሕ ከኣ ንሱ እዩ ዝፈልጣ፣ ኣነ ኣይፈልጣን እየ። ብዛዕባ መጻኢ ህይወታተይ እውን ኣምላኽ እዩ ዝፈልጦ። ኣነ ኣብኡ እዩ ተስፋይ። ንዑ እየ ዝጽበዮ፣ ንሱ ኸኣ ኩሉ ከም ዝገብረለይ ስለ ዝፈልጥ። ብኸምኡ እየ ኩሉ ግዜ ነመስግኖ። ተመስገንካ ኣምላኽ እየ ዝብሎ። ዕለት እንጀራ ሂበኒ፣ ወፊረ ብሰላም ክኣቱ ዝሕልወኒ ኣምላኸይ እዩ። ኣብ ደቂ ሰባት ተስፋ የብለይን። ኣብ ኣምላኸ እየ ተስፋ ገይረ ዝነብር። ሕጉስ ከኣ ኮይነ እነብር ኣለኹ። ሎሚ ምናልባት ከም ሰብ ክጭነቕ እኽእል እየ። እግዚኣብሄር ከም ዝፈትሐለይ ግን ክዝክር ኣለኒ። ተመስገንካ ከኣ ይብሎ ንኣምላኸይ። ተስፋና ኣብ እግዚኣብሄር ጥራይ ክኾን ኣለዎ። ንሱ ስለ ዝኾነ ሓያል። ላይፍ ስኪል ከመይ ኣሎ? ጽጉም ድዩ ናብራ? ዶንኪ ከመይ ኣሎ? በዓል ካው ገለ መለ ጎትሺፕ ኩሎም ኣማን ድዮም? እ? ሽዋይ ኸዓ ዓፋና ጌራ ኣላ እታ ሸዓር መስለኒ ኢኻ። ኖዘይ ሴርክኒ ዲኺ ገለ? ማይ ከምጻልካ ንእግርኻ? ኣንቲ እንታይ ከምጸልካ ትብል ካብ ርሑቕ እንዲ መጺኡ። ቀርብሊ እንዶ። ዋ! ኣንታ ከመይ ኣለኻ? ምሕጹን ሓወይ ከመይ ኣሎ? ናፊቐዮ እንታ በዛ ዓይነይ ክወጽእ ኢሉ። ከላም የብዝሕ። ምስ ሽቑል ከዓ ተፋቲሒ። መሰታ ጀበና ኔርካ ኣኸር ሽዑ መሰታ ፈነጃጅል ክትከውን ገለ ኬፍ መዓንዱ። ኣይሓዝኩኻን፣ ኣይሓዝኩኻን። ኣታ ብራዘሩ ንፋዘር ሓሪፍ ትመስለኒ ኔርካ ንዓይ። ሽቑል ከሊእዎ እዩ፣ ለዊሙ እዩ ዝውዕል። ሽወያ ዳምዳም ኢሉ ተጠቓጢዑኻ፣ ፍትፍት ላምኡ ጨሪሙ፣ ቬትናም ደኪሉ፣ ዳዕዋ ገብረላ ነታ ቁዙፉ። መዓት ካልማይ። ኣታ ሓረጉ፣ ኣቲ ማይ እንዳሃብዮ እቲ ገለ ፋሕ ኢልዎ እዚ ቆልዓ እቲ ፋሕ ኢልዎ እኮ። ኣየምጻሉን እየ ዘለኹ። ቀልጥፍ እስከ። ኣቱም ክንደይ ክትወቑ ኢኹም? ገለ ኮይኑ ኣሎ፣ ጸሓይ ወቒዕዎ፣ እዚ ቃላት ፋሕፋሕ ኢልዎ ኣሎ እዚ ቆልዓ። እወ፣ እወ። ሃብዮ እስከ፣ ታዕሊ እስኪ፣ ሃብዮ እስኪ። እወ፣ ግበ፣ ሃየ እስከ ተሓጸብ፣ ተሓጸብ ዝወደይ። ጸሓይ እኮ ይወቕዒካ፣ እዚ ትግርኛ ፋሕ ኢልካ ዘሎ። እወ፣ እወ። ሳንሻይን ከባድ እያ። ኡፍ፣ ከባድ እያ፣ ከባድ እያ። ኣብዚ ናሃለካ በል ተሓጸብ። እወ፣ ተሓጸብ እስኪ። እዋይ። እወ፣ ተሓጸብ። ሓደ መዓልቲ ከምዛ ናትካ። ማይ ጋድ! ኡፍ። ኣንታ ወዲ ሓወይ፣ ካብዚ ኩሉ ዕላል ነዛ ማይ ጥራይ ሒዝና እንታይ ኢኻ ክንግምት ዲና? ኣይስክሬም ዝኾነ ዋተር እንድያ ዘይባትለይ። ኦ፣ ዘራዝርዮስ። ኦ፣ ሓደ መዓልቲ እንታይ ኮይነ መሲልካ? ነዊሕ ተጓዒዘ ብሓደ ዓዲ ኣትወልካ። ጸሓይ ኣብዛ መንበስብስተይ እንድያ ሃሪማሃኒ። እዚ ትግርኛ ስፋሕ ይብለንን። እቶም ደኣ ትኾም ገዛ ካንጋር ኢልዎም፣ ግር ኢልዎም ለካ። ጠፊእዎም እንታይ ኮይኑ ኢሎም። ደሓር ማይ ምስ ሃቡኒ፣ ማይ ምስ ሰተኹ፣ መግበይ ምስ በላዕኹስ ወየ ትግርኛስ ትኽክል እኮ እያ መጺኣ። ከማይ ኢኻ ኾንካ ትኸውን። ያ ሓወቦይ፣ ያኸ ስቴሽን ተደረቢሽካ ኣለኻ። ሓረጉ፣ ንዕስከ ማይ ኣምጽሉ በጃኺ ኢለኪ። ኣየምጻሉ እንዴ ደሎ። እስኪ፣ እስኪ ስተ፣ ስተ እስኪ። እዚኣ ምስ ሰተኻ ሓውይ ክትብል ኢኻ። ስተ ዝወደይ። ኣይጸሚኡ እንዲ ነቒጹ እኮ ኣይጸኒሑ ቆልዓ። ነቒጹ፣ ነቒጹ ምስክናይ። ፈኹስ ዶ ኢልካ? ኦ፣ ዋተር ቫፐር። ቢላ የለን። ኢላኪ ምሽ ኣንቲ ሓረጉ። ጽናሕ፣ ጽናሕ፣ መጻኹ፣ መጻኹ። ኣቲ ክሳብ ሕጂ ዲኺ ከየናኽስኪ? ዋ፣ ኣንቱም እንታይ እሞ ክገብር? ሕጂ ደይኮነን መጺኡ። ኣንቲ ከምዚኣ እኮ ምሕረት ከ ኣብይና ኣነስ፣ ዋይ። ከምዚኣ እኮ እዩ ድብል ዘሎ። ወላ ብራሓ እንዶ ምጽሉ። ብራሓ እንዲ ደይብለይ ኮይኑ፣ ጠስምን ካብዛ ቅጫ ግብር ኣቢለ ፍትፍት ኣቢለ ኸው። ኣቲ ሰበይቲ ቅጫ ጥራይ ሒዝኪ ምጽ ንዒ። ዋይ፣ ቅጫ ጥራይ ሒዝኪ ምጽ። ሕራይ ቅጫ ደኣ ኣለኒ። ንዒ። ኣይትዕውትን ኢኺ ሰበይቲ። ዋ! ዋይ። ሰላም ሰላም ኣሕዋተይ፣ ማሳኪ ሓውኹም እየ ካብ ኣዲስ ኣበባ። ለውጢ የለን። ሎማዓንቲ ኸኣ መግቢ ክንመርጽ ኢና። ኣነ ዝፈትዎ ካብ 1 እስካብ 10 ኣለዋ፣ ኣብዚአን ተር ከብለልኩም እየ። ሓምሊ፣ ኣይ፣ ሓምሊ ሓወይ፣ እንታይ እሞ፣ ካብ ሓምሊ ምብላዕ ኣነ ሻሃን ባንን እንድየ ድመርጽ። 9 ሓምሊ ሓወይ። እዋይ፣ ሳላጣ እሞ እዚ ባክተርያ፣ ጃርጅያ፣ ኣሜባ ገለ ድብልዎ እንድዩ። 8። ጥሕሎ፣ ጥሕሎ፣ ሜድ ኢን ስንዖፍ። ሓደ መዓልቲ ጥሕሎ ጥዒመያ ነይረ እንዲ ኣብ ጎሮ። ቤላ ገይረን ከሻሺነና እየን መፂኣ ብስጋ ገለ ወሓላሉ እየን ባዕ ኣቢለና። ይፀላእኽዋን። 4። እዋ፣ ገዓት፣ ገዓት፣ ዋ፣ ብፍላይ ምስ ዲንዳን ገለ መለ ሓዲርካ ንግሆ ጥውይ ጥውይ ኣቢላ ክትበካ ከላ ኣብዛ ወገበ እያ ትኺላ። ገዓት ንዓ 7። ዋ! ብህይወተይ ተሓታቲ መን ኢላ ጨጎራይ ልሕጽኒ ደሎ። ዓደስ ሓወይ፣ ኣብ ኤርትራ ድበላዕኹ ኸኣ ይኣኽለኒ። 10። ሽኽላ፣ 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 ሽኽላ እኮ ጥዑም እዩ እኮ፣ ግን እንታይ ድዩ ሽኽላ ሓወይ፣ ኣብ ኣዲስ ኣበባ ድኽነት ተእትወለ ኢኻ። ብፍላይ ምስ ዶና ሃሊኻ ገለ ኪሎ ሽኽላ ተተኣዚዙስ ወዲእካ ኣለኻ። ኣይደልየካን እዩ። 6። ስልሲ፣ ስልሲ፣ ስልሲ እንታይ በሃላይ? 5። ሸሪራ፣ ሸሪራ። ደመይ ኣኽ፣ ሽሮ ኣነ ኣይጸልኦን እየ፣ ይፈትዎ እየ። 3። እዋ፣ እንቋቑሖ ብደርሆ፣ ፈረሰኛ፣ ዓል ሰለፈኛ። ዋ፣ ቁጽሪ 2። ሕልበት። ዋ፣ ሕልበት ሓደ ክሰርዓኪ ኣይሓሰብኩን ነይረ እንዴ። ተደርቢሸ እኮ እየ። ጨጎራ ደሎ መሲሉኒ ክጽበ ጸኒሐ። በቃ ሕልበት 1። ሎሚ ዝወዓለት ጉድ ቁሩብ ምጽጽ ዝበለት እያ። እስከ መጀመርያ ብላይክ ጀምርዎ። እቲ ዜና መቸም ነምጻልኩም ኣለና፣ እቲ ዝወዓለ ከም ዘለዎ ካብቲ ኣዛራቢ ዝነበረ ናይ ሎማዓንቲ። እዛ ትርእይዋ ዘለኹም ኢትዮጵያዊት እንድያ። ሕጂ ቀጻሊ ኣብ ማስ ሜድያ እንታይ እያ ትዛረብ? ብዛዕባ ደቂ ኣንስትዮ፣ ፌሚኒዝም፣ ደቂ ኣንስትዮ ከምዚ ይብደላ እየን ገለ ብሕጽር ዝበለሲ ብዛዕባ ናይ ደቂ ተባዕትዮ ከኣ ኣወዳት ሓበሻ ከምዚ ገለ ብዙሓት ትዛረብ። ሕጂ ከምኡ ዓይነት ዘረባ ትዛረብ ትደኣ ኮንካ ከኣ መቸም ብዙሓት ኢትዮጵያውያን ኣንጻራ ኣለዉ። እዛ ጓል እዚኣ ሲ ጸረ ደቂ ተባዕትዮ እያ ማለት ሓዳር ከይትገብራ፣ ናብራ ከይትገብራ እያ ትዛረበክን እምበር ሓልያትልክን ኣይኮነትን ገለ ኢሎም ብዙሓት ኣንጻራ ኣለዉ ማለት እዩ። ሕጂ ኣነ እኳ ማለት ከመይ ትገብር ነይራ ስለ ዘይከታተላ ብዛዕባኣ ክፈልጣ ኣይክእልን እየ። ጽቡቕ ድያ ትምዕድ ነይራ ሕማቕ ማለት እዩ። እቲ ሎሚ ዘሎ ኣዛራቢ ግን ክቡራት ተዓዘብቲ ነዛ ጓል እንታይ ገይሮማ? እቲ ናታ ቴሌግራም ሃክ ገይሮም ሞባይላ ድዮም ገለ ሰሪቖም። እዚ ትርእይዎ ዘለኹም ስእልታት እዚ ኖርማል እየ ዘርጊሐዮ ዘለኹ። ካብዚ ንላዕሊ ምስ ደቂ ኣንስትዮ እንዳ ሳዕስዐት፣ ምስ ደቂ ኣንስትዮ ገለታት ገለታት እንዳ ገበረት ብዙሕ ቪድዮ ኣውፂኦም በሉ ረእዩ። እዚኣ ጓል ከላ ጓል ትደሊ እያ። እዚኣ ምስ ወዲ ናብራ ክትገብር ትደሊ ኣይኮነትን። ከምዘን ክስታ እያ። እዚኣ እያ ትምዕደክን ነይራ በላ ረእያ ብምባል ብብዝሒ ሸር ይብልዋ ኣለዉ ማለት እዩ። እቲ ዛንታ ደሓን ንውሕ ዝበለ እዩ። ኣብቲ ዩቱብ ከዓ ከይድኩም መልእዎ። ብሕጽር ዝበለ ግን እዚኣ እያ። ኦኬ፣ ሕጂ እንታይ መልእኽቲ እየ ክሕልፍ ደሎ ኣነ ክቡራት ተዓዘብቲ? ብፍላይ ደቂ ኣንስትዮ ኣብዚ ሕጂ ግዜ ብዙሓት ደቂ ኣንስትዮ ተሲአን ኣለዋ። ኣዋልድ ከምዚ ንኣወዳት ገለገለ ዝብላ ማለት እዩ። ንኹለን ኣይትእመንአን። ደቂ ኣንስትዮ ስለ ዝበላ ጥራይሲ ኣይትስምዐን። ገለ ደቂ ኣንስትዮ ብሓቂ ይምዕዳ ክኾና እየን። ገለ ከዓ ናይቲ ጽልኢ ወዲ ተባዕታይ ዘለዎን ወይ ከምዚ ሕማቅ ግዜ ኣለኩም ንወዲ ጸሊአን በቃ ምስ ጓል ጥራይ ክነብራ ዝደልያ፣ ስኢልካ ዘመናዊ ፌሚኒዝም ገለታት ገለታት እናበላ ኣብ ኔጋቲቭ ከእትዋ ከም ዝደልያ ደቂ ኣንስትዮ ከም ዘለዋ እውን ክትርስዓ የብልክንን። ብሓፈሻ ግን ንኹሉ ዝምዕደና ወይ ዝከላኸለልና ዝመስል ሰብሲ ክንኣምን የብልናን እየ ክብል ዝደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ጉምዚ ሓወይ፣ ቀልጢፈ ክመጽእ። ዋይ ጥራያ፣ ዋይ ጥራያ። ኣቲ ናበይ ኢኻ ከምዚ ኢልኪ? ባሪ፣ ባር ኣለና ምሽ ኢለካ። እንታይ እዩ ባረኸ? ወይ ጉምሳስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን ከምዚ ሕብሪ ዘለዎ ጌርና ክንመጽእ እኒኦ ኣይዞሙና። ወዲ ዘርኡኸ ኣዚዞምና ዲኺ ዝበልክቲ? እወ፣ ኣዚዞምና። እሞ ኣዚዞምኺ ጥራይ ነብስኺ ዲኺ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክርኢ ደልዮም? ከመይ የዒንቶም መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትኖ? ዋዕ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን። ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እቶ ዋየ። ከመይ ትበልዎ ሳርቶ እዩ? ጨባቕ በቃ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ ደሓን። ኩላ ተሰዲዳ ሓንቲ ኣደ በይና ዝተረፈትላ ኣብ ዓለም ኤርትራ ጥራሕ ክትከውን ትኽእል ኣብ ታሪኽ። ንርስዖ ከይመስለኩም። ባይ ዘ ወይ ኣይረሳዕናዮን ዝብል ሰልፊ እንከላይ ንዓኹም ኣይረሳዕናዮን ከም ንብለኩም ኣይትረስዑ። ቃንዛና ከም ደም ስኒ ውሒጥናዮ ማለት ደስ ኢልና ኣሎ፣ ሽኮር ሽኮር ጥዕመና ኣሎ ማለት ኣይኮነን። ሃገር ኣባዲምኩማ ኢኹም። ሃገር ኩሉ ዘለዋ ከም ትነግፍ ጌርኩማ ኢኹም። You have to ንስኹም ሙሉእ ሬስፖንሲቢሊቲ ክትወስዱ ኸኣ ይግብኣኩም። መጀመርያ ነጥቢ። የስ፣ ዓጊብና ኢና። ዝሓለፈ 20 ዓመት ነዛ ሃገር ኣውዲቕናያ ኢና። ነዛ ሃገር ኣይኮንናያን ክትብሉ ይግብኣኩም። ይቕሬታ ክትሓቱ ይግብኣኩም ተደቢርኩም። ካልኣይን ሳልሳይን ነጥቢ ድማ ኣብ ኤርትራ ኣብዚ ሰዓት እዚ ኣብ፣ ሶሪ፣ ኣብ ኢትዮጵያ ትማሊ ኣብ ዝተገብረ ናይ ሕብረት ኣፍሪቃ ኣብይ ኣሕመድ ንካርታ ኤርትራን ካርታ ሶማልን ዘካተተ ኣብ ናቱ ካርታ የእትይዋ። ንዝሓለፈ 20 ዓመት ብልኡላውነት ንዛረብ እንተለና ብሰንኪ ሕምቀትን ውርደትን ናቱ። ዝሓለፈ 20 ዓመት ሓያል ሰራዊት፣ ሓያል ዓቕሚ፣ ሓያል ቁጠባ፣ ሓያል ህዝቢ ሃኒጽና ኔርና እንተንኸውን ግን ሎሚ ብልኡላውነትና ንዛረብ ኣይምሃለና። እንታይ ስለ ዝተረኽበ ኢና ክሳብ ሕጂ 30 ዓመት ኤርትራ ንኤርትራውያን ንብል ዘለና? ንምንታይ? ኤርትራ ንኤርትራውያን ኣብ 1993 ብረፈረንደም፣ ብመስዋእትና፣ ብቕልጽምና ንኢትዮጵያ ሰጒግና ኣረጋጊጽና ኢና። ስለምንታይ ኢትዮጵያ ትደፍረና? ስለምንታይ ኢትዮጵያ ትተናኾለና? ቢኮዝ ስለ ዝሓመቕና። ኣደዳ ስደት ጌርኩም ስለ ዘድፈርኩምና። ኣብ ኢትዮጵያ ስደተኛታት ኮይንና ስለ ዝርእዩና ዘለዉ፣ ስለ ዝነዓቑና፣ ኣንዒቕኩምና። ስለዚ ንጎ ንጎ ብልኡላውነትና ይዋዘዩ። ብልኡላውነት እስራኤል ግን ክትዋዘ ይትኽእል ኢኻ። ብልኡላውነት ኣሜሪካ ግን ክትዋዘ ይትኽእል ኢኻ። ብልኡላውነት ጀርመን ክትዋዘ ይትኽእል ኢኻ። እምበር ክሩኩዑልካ እዮም ሓዊ መጺኦም። ሃብትን ርኽበትን ይፈላለ እዩ። ስእነትን ድኽነትን ይፈላለ እዩ። ድኽነት ናይ ኣተሓሳስባ ጸገም እዩ። ሃብቲ ኸኣ እንታይ እዩ? ናይ ኣተሓሳስባ ጸጋ እዩ። ርኽበትን ስእነትን ግን ቁጠባ ይመጽእ ይኸይድ፣ ሰርኩላር እዩ። ጽባሕ ናባኻ ይመጽእ፣ ድሕሪ ጽባሕ ናባይ ይመጽእ። ነይሩኳ ትስእን፣ ነይርዎ ይረክብ። እቲ ዝዓበየ ዓወት ግን ኣዛዊርካ ናይ ዓለም ምፍላጥ እዩ። እዚ ካብቲ ቀንዲ ኣብ ዓለም ዝጽላእ ባህርያት እንታይ እዩ ኢልካ እንድሕር ነጊርካኒ፣ ሕስድና እዩ። ሕስድና እቲ ዝኸፍአ፣ ምስ ሰብ ከልግበካ ኣይክእልን። ስድራኻ ብጽቡቕ ክነብሩ ይክእሉ። ንስኻ ቀሲንካ ኣይትነብር። ጽቡቕ ዘረባ ይመጸልካ። ጽቡቕ ሰብ ስግናይ ኮይኑ ይረኣየካ። ጽቡቕ መርዓስ ደስ ኣይብለካን። ናይ ሰብ ጽቡቕ ደስ ኢሉካ ተዕርፍ። ወዲ ሹቕ እበሃል። ኣቤት? ወዲ ሹቕ። ወዲ ሹቕ፣ ወዲ ሹቕ። ኣብዚ እኮ ገዛውተይ ኣብዚ ከባቢኹም። ኣብዚ? እዋ። እሞ ደቂ እዚ ገዛውቲ ኩሎም ፈልጦም እዮም፣ ከመይ ንዓኻ ዘይፈልጠካ ኣነ? እወ፣ ደንጉየ ተጸንቢረዮም፣ ቀልጢፈ ከኣ ኣዋጻጺኤዮም። ከመይ ማለት? ብጣዕሚ እየ ኣክቲቭ፣ ሓሪፍ፣ ኣካይዳይ ከኣ፣ ጨዳዲ ማለት እዩ። ጽቡቕ፣ ጽቡቕ። ንህለካ ኣብዛ ፊት ገዛይ ከለኻሲ፣ ከየስተውዓልኩ ብለካ ሰኣን ምስትውዓል መዓት ገንዘብ በዛ ዓይነይ ክሓልፍ ቀንዩ። ብዙሓት ሰባት ከኣ ክወስድዎ ቀንዮም። ሕጂ ኩሉ ግዜ እብሉኻ፣ ኮፍ ኢልካ እንድሕር ኣስተብሂልካስ ብዙሕ ገንዘብ እዩ ዝዋናጨፍ እዮም ዝብሉኻ እቶም ኣብ ሻርዕ ዝውዕሉ። ትማሊ ምስ ሓደ ምስ ኣዕለልና ግን ኣስተብህል ኢልኒ እሞ ኣስተብሂለ ንህለኹልካ ከኣ ብዙሕ ዓይነት ገጽ በረኸት ሒዘልካ መጺአ ኣለኹ። እንታይ፣ እዚ እንታይ እዩ? እወ፣ እዚ፣ ገጽ በረኸት እዩ ንዓኻ። ገጽ በረከት? እወ፣ ገጸ በረከት እዩ ንዓኻ። ገጸ በረከት። እወ፣ እወ፣ ጻሕሊ ምጽኤልካ። ጻሕሊ? ንዓይ እዚ? ንዓኻ እዩ በላይ። ዋው። ዋው። እወ፣ እዚ ኸኣ ጻሕሊ። ኩሉ እዚ ጻሕሊ እኮ እዩ በላይ። እዚ ኸኣ ጻሕሊ ናሃለካ ምጽኤልካ። 10 ጻሕሊ እንዲ። እንታይ ትዛረብ ዘለኻ? 10 ጻሕሊ። ዋው። ኩሉ ሙሉ 10 እንዲ እቲ በላይ እቲ ሓሳብ። በቲ ዝሃቡና ዋጋ ተኾይኑ 20,000 እንዲ ክኸውን ዘለዎ በላይ ሓወይ። ዋው። በላይ ንዓኻ ኩሉ። እዚ ኩሉ ንዓይ እዩ? 2,000፣ 2,000፣ 2,000፣ 2,000፣ 20,000 ንሃለካ ኣብ ሓደ ረፍዲ ፈቲኻዮ ዶ? እንታይ ኢኻ ትዛረብ ዘለኻ? እወ። ብጣዕሚ። እወ፣ እዚ ሕጂ እንታይ ድዩ እቲ በላይ መሲልካ? ጽቡቕ ጻሕሊ እንድዩ። ላዕልን ታሕትን ኢለ እንደ ሸማጢጠ ኣምጽኤልካ። 2000፣ 2000፣ 2000፣ ናይ 10 ጻሕሊ 20,000 እዩ ዝኸውን ዘሎ ማለት ድዩ? እንታይ ኢልካኒ? ፈቲኻዮ ዶ? ብጣዕሚ፣ ብጣዕሚ ፈትየ። Thank you, thank you, thank you, thank you, thank you። እወ፣ በላይ ሓወይ፣ ኣይፈለጥኩን፣ ደንጉየ ፈሊጠ እምበር ካሊእ ዝግባኣካ። ከመይ ጌርካ ፈሊጥካ ጻሕሊ ከም ዝፈቱ? ዋ፣ ጻሕሊ ከም ትፈቱ እሞ ኩሉ ህዝቢ ኤርትራ እዩ ዝፈልጠካ በላይ። በላይ ካይላ እኳ ኢና ንብለካ። ዕድል ኣይገበርኩን ከማን እምበር፣ እዚ ብጭቃ ዝተሰርሐ ንእዲ ገለ እኮ ሒዘልካ ክመጽእ ሓሲበ፣ ግን እቲ ግዜ ሓጺሩ። ንእዲ ክመጽእ ኣይክእልን እዩ። ንእዲ ደሓን ቆራሪጽካ ምወሰድካዮ በላይ፣ ግን ንህለካ እዚ 10 ጻሕሊ ምጽኤልካ፣ 2000፣ 2000፣ ዳርጋ ካብትን ላዕልን ታሕትን ኢለ እየ ክስታይ ገይረዮ ኩሉ። ከመይ ጌርካ ግን ሓሲብካዮ? ካሊእ ምሕሳብ ኣቢና እምበር፣ እዚ ጻሕሊ ወዲ ጻሕሊ ገለሲ ምስ ጭቃ ዝተኣሳሰሩ ኩሎም ንሓስቦም ኢና በቃ በላይ ሓወይ። እንታይ ኢልካኒ? ብዙሓት ሰባት ከኣ ኣለዉ ዝጽበዩና ገለ መለሲ ንህለካ፣ እንታይ ደኣ እሞ ክንገብር፣ ነቲ በዝን በዝን ዝሓልፍ ዘሎ ገንዘብሲ፣ ፈቲኻዮ ዶ በላይ? ብጣዕሚ ፈትየዮ፣ ብጣዕሚ፣ ብጣዕሚ፣ በቃ ብጣዕሚ። ኣይተሓዘለይ ግን፣ ኣይተሓዘለይ። ምኽንያቱ ሰዓት ኣኺላ፣ ቆጸራ ኣለኒ። ሎሚ ፍርቂ ለይቲ ፍላይ ክገብር ንዓደይ። ሎሚ ክትከይድ ኢኻ በላይ? ቴሌፎንካ ክትበኒ ኢኻ፣ ክድውለልካ እየ። ሕራይ። ኣነ ብሓቂ እንድዒ ካብ ዘይትጽበዮ ሰብ ዘይትፈልጦ እሞ ኸኣ ደስ ዝብለካ ትብህጎ ገጸ በረከት ህያብ ክመጻካ ከሎ እንድዒ ኣነ ኣይትሓዘለይ ሓንቲ ነገር ክገብራ ዝኽእል። ንስኻ ካብ ልበይ ብምንም ተኣምር ክርስዓካ ኣይክእልን እየ። በቃ ኣብ ልብኻ ጥራሕ ኢኻ ተስፍረኒ በላይ? እወ፣ እወ፣ ክርስዓካ ኣይክእልን እየ፣ ክትወጽእ ኣይትኽእልን ኢኻ ብምንም ተኣምር። ንዓይ እምበር ካብ ትጽቢተይ ወጻኢ በላይ? ከመይ? ንዓባ በላይ? ሎሚ ምሸት ክኸይድ እኮ ኢኻ ትብለኒ ዘለኻ በላይ? ኖ፣ ክኸይድ ኣለኒ፣ ምኽንያቱ ወርሒ እየ ገይረ ኣለኒ ኣብዚ። ስለምንታይ እሞ ሎሚ ምሸት ትኸይድ ኣለኻ በላይ? ወርሒ እየ ገይረ ኣለኒ። እሞ ወርሒ እኮ ደንጒና ኢና ፈሊጥና ከም ዝመጻኻ በላይ። ኣነ እቲ መደበይ ዝነበረ ከማን ሎሚ ጻሕሊ ምጻልካ፣ ጽባሕ ከኣ 10 ዕትሮ ምጻልካ፣ ድሕሪ 30 ገለ መለታት እንዳገበርና ሲ ነቲ በዝን በዝን ዝወናጨፍ ዘሎ ገንዘብ ኣብ ትሕቲ ቁጽጽርና ከነእትዎ ምጀመርና። ከመይ ጌርካ ጽባሕ ትኸይድ በላይ? ኖ፣ ክኸይድ ኣለኒ። እምባ። ክኸይድ ኣለኒ፣ ምኽንያቱ ግዜ ኣኺሉ እዩ፣ ኣይተሓዘለይ። ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተሃሊኺ ኣደይ ብርሃን እዩ ዘመና። ኣደይ ኣደያ ኣደይ ኣደያ ናይ ብሓቂ ሓላል ቀራቢት መኣዲ ብርሃን ናይ ደቃ ዘይምነውያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ኣሰይ ኣሰና ኣለውልና ኩሉ ግዜ። መዓር ወደይ ኣለኹ ኣለኹ መዓረይ። ኣሰይ ኢልካ ሕደር። ኣሜን ኣሜን። ኣሰይ ኢልካ ሕደር። ከምዚ ኣነ ተሓጒሰያ ዘለኹ ንስኻ ኸኣ ብደቅኻ ተሓጎስ። ኣሜን ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም ተፋላሊኹም ዘለኹም ከምዛ ንሕና ተሓቋቒፍናያ ዘለና የተሓቋቑፍኩም የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ ኩልኹም ብልቢ ዋላ 1000 ግዜ ተፈላለዩ 1000 ግዜ ተነውሐ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ግን ከምዛ ኣነ ዘለኹዋ ንኹልኹም ይፍጠረልኩም። ኣሜን ኣሜን ኣሜን። ዝከኣሎ ዘይሰኣኖ እዩ ዞም ደቀይ። ኣጆኹም። ኣሜን። ኣጆኹም። ማማ ናበይ ከይድኪ? ዋ። ሳሚ ወደይ ወፂአ ኣለኹ ድኳን፣ ደሓን ዲኻ? ዋ ኣቲ ማማ እንታይ ኮንኪ ነቲ ቡምባ ከፊትኪ ከድኪ ከድኪ ገዛ? ዋ። እንታይ ኢኻ ትብል ዘለኻ? ናይ ምንታይ ቡምባ? ናይቲ ባንዮ ቡምባ ስኒ ከፊትኪ ከድኪ ቃላይ ኮይኑ ገዛና ሕጂ። ቡምባ ከፊትኪ ከድኪ ዋ። ያኔ እውይ ኣታ ሒዝካዮ በል ውፃእ፣ ቀልጥፍ ውፃእ፣ ሒዝካዮ ውፃእ። እወ ናለኪ ሒዘ ወፂአ ኣለኹ። ኣታ እምበር ዘይልቢ ኣለካ እዩ ጀበና ኣውፃለይ ዘይለካ እየ። ኣነ ዝበልኩኻ እቲ ወርቂ እቲ ገንዘብ ኣውፃእዮ እየ ዝበልኩኻ። ንሱ እቲ ኮመንዲ ገለሜታት ኣውፃእ ኢለካ እምበሪ ኣታ ልቢ ደንበር ኣለካ ጀበና ዳ ወላ ሓንቲ መሬት እንዲ። ኣቲ ማማ ምሽ ድኻታት ኢና ምሽ ትብሊ ነርኪ። ኣበይ ኣሎ? በይን ኣሎ እቲ ገንዘብ እቲ ወርቂ በይን ኣሎ? ንገርኒ እስከ ዋ። ወይኔ ኣታ ኣውፃእዮ በል ቀልጢፍካ ዝወደይ በጃኻ። እቲ ወርቅን እቲ ሰልድን ቁቁሩ ከዓ ክዳን ተማላእ በጃኻ ኢለካ። ኣቲ እሞ ኣበይ ኣለኺ ቀልጥፊ እንዶ ኣበይ ጌርኪ ኣለኺ እቲ ሽፎን እቲ ዙርያ ኣበይ ኣሎ? ዋ። ከመይ ገንዘብ በይና ሚትኪ ገንዘብ? በይና እቲ ወርቂ ቀልጥፍ ንገርኒ። ኣንታ ተቐበለኒ ባተይ ደኣ ኮንካ ኢኻ፣ እመጽእ ኣለኹ በል ዝወደይ ተቐበለኒ በጃኻ፣ ተኾንካ ኢኻ ተቐበለኒ። እወ ማማ ሃለካ ኣውፅኤን ኣለኹ እዚኤን ድየን? ኣንታ ሃላይ እዚኤን ጥራይ ዲኻ ኣውፂእኻ? እቲ ወርቂ ኣበይ ኣሎ? እቲ ገንዘብ ኣበይ ኣሎ? ናትኩም ክዳውንቲ ከ ኣበይ ኣሎ እሞኒ? ሕራይ ቢምበሪ ከ ጸዊዕኻ ዶ? ጸውዕ ቢምበሪ። ኣቲ ማማ ስልኪ ኣብ ኒው ጥራይ ትዘረቢ። ንዕ መጺኺ ሓግዝኒ እዋ። ክዳውንቲ ድካን የውጽእ ኣለኹ። ራይ ኩሉ ጠርቂኻስ ኩሉ ተበላሽዩ ባእ። ኣለኻ ዶ ኣባሓጎይ? እንታ ኣኻ እንታ ሒዝካለይ መጺኻ? ሎማዓንቲ ከብድኻ ዝበልዕ ደርፊ እየ ከስምዓካ። እዋእ፣ ስኒ ደለዎ ደርፊ ዲኻ ክትደርፈለይ? ዋላ ኩርምቲ ኣለዎ፣ ክኢልካ ጥራይ ስማዕ። ዓደይ ሄለው ክብል ኣይተዕልለኒ ብምኽያት፣ ወይ ምድዋል ዶ ክገድፎ ካብ ዝኾነ ክስቅያት፣ ንመን ደኣለይ ዝነግሮ እቲ ናይ ውሽጠይ ኣውያት። ኣንታ ፈጣሪ ሰማይ ዝናፍቐሉ ኸማይ፣ ኣራኽበኒ እንዶ ምስ ስድራይ፣ ሓዋውሰኒ እንዶ ምስ ስድራይ። እሞ ጋይስ፣ እዛ ክራር ከመይ ረኺብኩማ? ከምዚ ዓይነት ክራር ክትገዝኡ እንድሕር ደኣ ደሊኹም፣ ቴሌፎን ጽሒፈልኩም ኣለኹ። ኣቶም ህዝቢ ተመርዓዉ። ዋላ እቶም ከምዚ ከማኻ ድንግልና ኣፍሪሶም ደይክእሉ ድዮም ክምርዓዉ? ኣንታ ኣቦይ ንዓባ ስቕ በል፣ ኣብ ካሜራ እኮ ኢኻ ዘለኻ፣ ሰብ ሰምዓና ኣሎ። ይስምዑ፣ እቲ ጉድካ እባ ክፈልጥዎ። ኣርባዕተ ወርሒ ምሉእ እታ ሰበይትኻ ምሳኻ ደቂሳ ኣብ ሕትምታ ደይሰደድካያ ንዓዳ። እንኳዕ እቲ መግቢ ብኡ ትበልዖ ኣይኮነት። ጾማ ምነበረት ብጥምየት ምመተት። ኣንታ ሰብኣይ እዚ እንታይ ክገብሮ? ወድን ጓልን ንሓዳር ክመርጹ ከለዉ ዘሎ ፍልልይ። ወዲ እታ ጓል ገንዘብ እንድሕር ዘይብላ ጸገም የብሉን፣ ህይወቱ ሙሉእ ምስኣ ክነብር ይኽእል እዩ። መልክዕ ተዘይብላ እውን ክነብር ይኽእል እዩ። ትምህርቲ ተዘይብላ እውን ከምኡ ክነብር ይኽእል እዩ። ስራሕ ተዘይብላ እውን ክነብር ይኽእል እዩ። ዕላማ እንተዘይብላ እውን ክነብር ይኽእል እዩ ምስኣ። ጓል ግን ብጣዕሚ እዩ ዝኸብዳ። ገንዘብ እንተዘይብልካ መልክዕ ክህልወካ ኣለዎ። መልክዕ እንተዘይብልካ ትምህርቲ ክህልወካ ኣለዎ። ትምህርቲ እንተዘይብልካ እውን ስራሕ ክህልወካ ኣለዎ። ስራሕ እንተዘይብልካ ዕላማ ክህልወካ ኣለዎ። እዚ ኩሉ እንተዘይብልካ ግን I'm sorry, I'm sorry, no chance፣ ዕድል የብልካን። ኮሽን ማርክ፣ ዓቢ ኮሽን ማርክ ኢኻ ትኣቱ። ስለዚ ደቂ ኣንስትዮ ከምዚ ክገብራ ከለዋ ግን ሪዝን ኣለዎን፣ ምኽንያት ኣለዎን። ከምዚ ምዃን ኣስተውዒልኩምሉ ትፈልጡ ዲኹም? I love you all. I'm sorry ግን ኣዋልድ ኣብ ኮመንት ሰክሽን ጸሓፉለይ። ናብ ካልኦት ከዓ ሸር ግበሩዋ። Peace and love. ዓቕሊ ዋጋ በቕሊ ትብል ምስላ ኣላትና። እዛ ምስላ እዚኣ ኣብዚ ሕጂ ሰዓት ኣይሰርሕን እያ። ከመይ ተዳ ኢልኩምኒ፣ በቕሊ ኣብቲ ቀደም ዘመን ኣዝያ ክብርቲ እያ ነይራ። ናይ ሽዑ ሓለፍቲ፣ ዓበይቲ ሽማግለታት፣ ገናዝማች ዝበሃሉ፣ ባሻይ ገለ ከከም ሓላፍነቶም ዝጥቀሙላ ዝነበሩ እንስሳ እያ። ሕጂ በቕሊ ኣብዚ ሕጂ ሰዓት በቕሊ ኢልካዮ ዘይፈልጣ ሰብ እውን ኣሎ እዩ። ተረዲኹምኒ? በሽዑ ግዜ ግን ነቲ ክብሪ ናይ ዓቕሊ ንምርዳእ በቲ ክብሪ ናይታ በቕሊ ማች ገይሮም ነቲ ምስላ ሰሪሖሞ ማለት እዩ። ኣብዚ ሕጂ ሰዓት ግን በቕሊ ኢልካያ ሰብ ወላ ሓንቲ ዘይፈልጣ ሰብ ብዙሕ እዩ ዘሎ። ሕጂ እንታይ ተኾነ ተሓይሽ እየ ዝብል ኣነ። ምክንያቱ እቲ ምስላ ዕላምኡ እንታይ እዩ? ዜሮ ዜሮ መሲልኩም። መልእኽቲ ንምሕላፍ ክሳብ ዝኾነ ምስቲ ዘመን ምስቲ ሞደርን ክትከይድ ኣለካ። ሕጂ ኣብዚ ሰዓት እዚ ከም ክብርቲ ትሕሰብ ነገር መኪና ቡጋቲ ትበሃል መኪና እያ። ስለዚ ነዞም ናይ ሕጂ ጀነሬሽን ዓቕሊ ዋጋ ቡጋቲ ተልካዮምሲ ዓቕልስ ክቡር እዩ ትብሎም ከም ዘለኻስ ክርድኦም ይኽእል። እቲ መን ሽሙ ሲ ብጣዕሚ ይበሳጭ ኣሎ ማርያም። ኣነ ሽማግለ ክኾን እየ መፅእ። መን እዩ? ኣሕዋት እንዲና። ዴቭ ዘይትርድሉ እታ ኮንኪ። ዴቭ ዘይትርድሉ እታ ኮንኪ። ዴቨይ፣ ዴቨይ፣ ዴቭ ሓወይ፣ ሰላም ድዩ? ከመይ ኣለኻ? ደሓን ዲኻ? ዴቭየ፣ ብራዘረይ ማዕረይ። ዴቭ ዘይትርድሉ እናሰኸረ እናበኸየ ቲክቶክ ይውዕል ኣሎ። ከም ሓፍተይ ክነግረኪ ናይ ብሓቂ። ወዲ ተባዕታይ ተንቢዕኺ ኣይቐንዐካን። ናይ መጀመርያ ፍቕሪ ዘይትምልስዮ እንታይ ችግር እኒኦ? ዘይትኣልዮ። ጓል እኮ እያ ንወዲ ትሕዞ። እሺ። ናይ ሓቂ ሰብኣውነት እዩ። ስጋ ወደይ ይብለኪ ኣለኹ። ኣነ ኣብ ስደት እየ ዘለኹ፣ ግን ብቐዳማይ ሰሕዚንኒ። ማርያም ይብለኪ ኣለኹ። ከም ሓፍተይ ስለ ዝረኣኹ እየ እና ሰብ ብድሌቱ ይሕሰቦ፣ ግን ከም ሕሊና ከም ሓፍተይ ወዲ ተባዕታይ ሓው ኣለና፣ ኣሕዋት ክለውኪ። ኣነ በተለይ ወዲ ኣለኒ ወሊደ፣ ዝኾነ ወዲ ተባዕታይ ብህይወተይ ዝፀልኦ ኣነ ወዲ ተባዕታይ ክጠሚ ክበኪ ኣይፈቱ። እና ኣብ ሚድያስ ማንም ዝረብሕን ዘይረብሕን መንነቱ ባዕሉ ይፈልጣ። ግንሲ ከም ሓፍተይ ክነግረኪ ዘይትርድእሉ፣ ዘይትኣልዮ። ማርያምን ኣብ መስተን ኣብ ብኽያት ኣብ ሚድያ ልኣክልሲ ብዛዕባኺ ይዛረብ ነይሩ፣ ይሰምዖ ነይረ። እታ ዲያና ሓጉላጽ ቃሲ ከፊእካ ስሚዒ ግኒ ደይስኽስ ከፊእኪ ዘሎ መዓስ ጥዒኺ ኣለኺ? ጉርማጽ ተካል ትርኢታ። ያይ ብሰንካ ገለ ከምኡ ዝኾነ እኳ ይትበል። ሓስብኪ ጥራጥኪ ስሓስኪ ትሸክ ደቅሲ። ከምኡ ዝኾነ ኣታ ምጥንሕ፣ ምጥንሕ፣ ኣታ ምጥንሕ ዴቪ፣ ከምኡ መሲልዋ ሕጂ እዛ ትብላ ጭልቃጥ ተካል ትርኢታ። ከምኡ መሲልዋ ገለሲ፣ ክስታይ ኮንካ ስምዒ ነይሪ፣ ስኢነዮ ልበይ ገርምኒ። ኡይ። ሓሲቡኪ ኣብ ሆላንድ ስለ ዝቕመጥ ናይ ሆላንድ ኩነታት ጠፊእካ ዶ ዴቪ? ከምቲ ሓደ ገብሩላ ኮኖም እቲ ሰጣጠሉ ኮኑ ምስ ሰጣጠሉ ገለ መለ ሓሲብኪ ዳውን ከይትኾኑ እዞም ኣወዳት እስከ ከም መስለን ሕጂ ነዘን እልፊ ፋራታት ገለ መለ ብፍቕረይ እኳ ከምዚ ኮይኑ ገለ ከምኡ ኢላ እኮ ሞራል ትገብር ትኸውን እያ፣ ኣይትሓፍርን እያ። ንሓፍተይ መስክናይተይ ሸንኪ ደቅሲ ጥራይ። ንስኻ ከዓ ተስእ ተሓፀብ፣ ማልያኻ ቀይር። ሰለስተ ኣርባዕተ መዓልቲ ናይ ፋእቲሲ፣ ኣርባዕተ መዓልቲ ነዚ ማልያ ትመስል ገይሩ ነዚ ናይ መትረኣስ። ዋይ ጨነውነው። ፋራምበ። ትሽትሽካ ከየፅርኻ ሽዑ ሶሻል ሚድያ መፂኻ። ሕሰምኩም ሽግርኩም ኣብዚ መፂኹም ነዚ ህዝቢ ተርእይዎስ መን ክድንግፀልኩም እዩ ወደይ? እዚ ህዝቢ ተሪኢኹሞ፣ እዚ ህዝቢ ትፈልጥዎ እንተኾይንኩም በቲ ሕሰምካ ገለ እዩ ዝመፀካ። በቲ ሕሰምካ፣ በቲ ደርኣኻዮ ባዕልኻ ተበኺኻ፣ በኺሉ ሕጎስ ገለ መለ በቲ ሕሰምካ ዓጠቕ ብለክ። ቸካ ደቅስ። ክፊት ትብልሉ እምበር ንዓይ ዲኺ፣ እንታይ ኣፍቃሪተይ ዲኺ ንዓይ ዝመፅኺ? ሓባል፣ ተረዋኢ። ረሳሕ ሸርሙጣ፣ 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 ረሳሕ። ሓዋመይትዋ ሰብ ዝመፀት ረሳሕ ድቓላ። ሓውኩም መይትክ እኳ ኢኺ ሽዑ ንኮንሰርት ሰሪሕኺ እንተ ድቓላ፣ ባዕልኺ ቀቲልክዮ ከኣ። ረሳሕ ንኸይትኸፍልሉ ኣብ ባሕሪ ኣይኮነን ከማን መይቱ። ረሳሕ ኣው ረሳሕ። ተረዲእኽኒ? ባዕሉ ኣብቲ ገምገም ባሕሪ እዩ መይቱ። ምኽፋል ምስ ኣብኽዮ ኣብኡ በቃ ጋሕ ኢሉ መይቱ ተሓውኪ። ረሳሕ ጨናዊ። እስከ ብኸይኸ? ብኸ ደኣ። እስከ ኣርእይና ሓሳብ። ክፍትን እየ። ንላዕሊ ሰኣለካ። እንታይ ዘኪርኪ ሕጂ ከቢዕኺ? ኢለካ እንዲ ኣንተ ተዋሳኣይ ምምሳልሲ፣ ተዋሳኣይሲ ዘይንስኻ ምምሳል ማለት እዩ። እቲ ዘለካ ካራክተር ሲ ክትመስሎ ኣለካ። እንተዘይመሲልካ ተዋሳኣይ ኣይኮንካን። Thank you.